ኣብ ቅንያት ኣቆጻጽራ ፈረንጂ ኣፋስጋ ዝሓለፈ ቀዳመ ሰንበት ዝተረኣየ ናዕብታት ሽወደን ብዓይነቱ ፍሉይ ከም ዝነበረ ተገሊጹ። ሃገረ ነርወይ ነቲ ኣብ ሽወደን ዘጋጠመ ጎነፅን ናዕብን ዝኹንን መግለፂ ከም ዘውፅአት ተፈሊጡ። ጥዕና ሃበለይ ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 20 ሚያዝያ 2022 ዝተዳለወ መሰናዶ ዜና ቀንዲ ርእስታት ብምቕዳም ከቕርበልኩም እየ። ኣብ ስቱድዮ ምስ ዘለዉ መሳርሕተይ ካብ ምሳና ክትፀንሑ ዝዕድመኩም መሓር ብርሃሜ ድሕሪ እዚ መሰጋገሪ ናብ እቶም ዝሰማዕኹሞም ቀንዲ ርእስታትን ካልኦትን ዘጣመረ ዝርዝር ናይ ዜና መደብ ክመርሐኩም እየ። ሰናይ ምክትታል። ሓላፊ ፖሊስ ሽወደን አንደሽ ቶርንበርግ ብቅድሚ ትማሊ ሶኒ ኣብ ዝሃቦ መግለፂ ቅድሚ ሕጂ ጎነፃዊ ናዕብታት ተረኣዮም እኳ እንተኾኑ እዞም ኣብ ብርክት ዝበላ ከተማታት ሽወደን ኣብ ቅንያት ቀዳመ ሰንበት ኣፋስጋ ዝተረኣዩ ግን ብዓይነቶም ፍልይ ዝበለ ከም ዝነበሩ ሓቢሩ። እዞም ኮነ ኢሎም ንፖሊስን ጉጅለታት ኣገልግሎት መድሕንን ዕላማ ብምግባር ዘጥቅዑ ዝነበሩ ሰባት ምስ ገበነኛታት ምትእስሳር ዘለዎም እዮም ዝብል ብርቱዕ ጥርጣረ ፖሊስ ከም ዘሎ ተሓቢሩ ኣሎ። ብወገን ፖሊስ ነቲ ሕሉፍ የማናዊ ዜጋ ሽወደን ዝኾነ ዴንማርካዊ ፖለቲከኛ ፍቃድ ሰልፊ መሃቦም ፖሊስ ብርቱዕ ነቐፌታ ቀሪብዎም ከም ዘሎን ነዚ ኣመልኪቱ ኣብ ዝሃቦ ግብረ መልሲቲ ሓላፊ ፖሊስ ሓሳብካ ምግላጽ ኣብ ቅዋም ሽወደን ሰፈረ መሰል እኳ እንተኾነ እዚ መሰል እዚ ንጸጥታን ህይወትን ካልኦት ዜጋታት ኣብ ሓደጋ ዝእቱ እንተኾይኑ ግን ክኽልከል ከም ዝኽእል ገሊጹ ኣሎ። ኣብዚ ሰሙን እዚ ዝተገበሩ ናዕብታትን ዝተረኣዩ ከበድቲ ዕንወታትን ፖሊስ ብወገኑን ኣብ ርእሲ ኣባላቱ ዝወረዱ ማህሰይቲ ከም ዘተሓሳሰቦ እውን ዝተፈላለዩ ማዕከናት ዜና ገሊፆም ኣለዉ። ፖሊስ ዘፍቀዶ ሓደ ሰላማዊ ሰልፊ ምስ ተገብረን ናይ ቁርኣን መጽሓፍ ቅዱስ ሃይማኖት ምስልምና ብምቅጻል ተኸቲሉ ንዝተላዕለ ናዕቢ ኣብ ብዙሓት ከተማታት ሽወደን ከቢድ ጉድኣት ከም ዘውረደ ይፍለጥ። ትሕቲ ዕድመ ኮይኖም ነፍሰ ቅትለት ኣብ ዝፍጽሙ ቆልዑ መንእሰያት ዝግበር ገምጋም ሓደጋ ምክልኻል እኹል ኮይኑ ከም ዘይተረኽበ ተገሊጹ። እዚ ዝተባህለ ኣገልግሎት ሬድዮ ሽወደን ኣብ ዝሓለፉ 5 ዓመታት ንከምዚ ዝበሉ ጉዳያት ኣመልኪቱ ናብ ቤት ጽሕፈት ጥዕናን ማሕበራዊ ክንክንን ጸብጻባዊ ገምጋም ድሕሪ ምቕራቡ ከም ዝኾነ እቲ ሬድዮ ሓቢሩ። እቲ ጸብጻብ ንሓንቲ ኣብ 16 ዕድሚኣ ነፍሰ ቅትለት ዝፈጸመት መንእሰይ ኣመልኪቱ ብዘቕረቦ ገምጋም እቶም ሓኻይም ስነ ኣእምሮ ኣብ ክንዲ ዝግባእ ግዜን ክንክንን ሂቦም ዝሰምዕዋ ከፋንውዋ ጥራይ እዮም ዝደልዩ ከም ዝነበሩ ኣብቲ ብድሕሪ ሞታ ዝተረኸቡ ሰነዳት ብምምርኳስ እቲ ሬድዮ ሓቢሩ። ወላዲኣ ብምጥቃስ ኣገልግሎት ሬድዮ ሽወደን ከም ዝሓበሮ እታ ቆልዓ ቅድሚ ነፍሰ ቅትለት ምፍጻማ ንዝተገበረላ ክንክን እኹል ከም ዘይነበረን ነቲ ሓደጋ ንምክልኻል ዝተገብሩ ስራሕቲ ብቑዓት ከም ዘይነበሩን ወላዲኣ ከም ዝጠቐሰ ተሓቢሩ ኣሎ። ሚኒስትር ጉዳያት ወፃኢ ኖርዌይ ሄንሪክ ቱን ነቲ ኣብ ሽወደን ዘጋጠመ ጎነፅ ከምኡውን ኣብ መንጎ ኣህዛብ ዓሌታውን ሃይማኖታውን ምትፍናን ዘኸትል ተግባራት ከም ዝኹንኖ ኣፍሊጡ ኣሎ። መሰል ሃይማኖትን ሓሳብካ ምግላፅን ክኽበር ከም ዘለዎ እውን ኣትሪሩ ከም ዝፀውዕን ንብርክት ዝበላ መዓልታት ኣብ ሽወደን ብተኸታታሊ ዕግርግር ከም ዝተኸሰተ ዝፍለጥ ኮይኑ ኣብዚ ዕግርግር እዚ ኣድመኛታት ንፖሊስ ምጥቅዖምን ከምኒ ፖለቲከኛ ዴንማርክ ራሙስ ፓሉንዳ ዝበሉ ከዓ መጽሓፍ ቅዱስ ቁርኣን ምቅጻሎም ተኸቲሉ ዝተገብረ ዕግርግር ከም ዝኾነ እቲ ሓበሬታ ኣመልኪቱ። እዚ ኣብ ዝተፈላለየ ክፋላት ሽወደን ኣብ ልዕሊ ፖሊስን ሲቪላውያንን ዝግበር ዘሎ ጎነፅ ክኹነን ዝግብኦ እዩ ክብል እቲ በዓል ስልጣን ከም ዝገለጸን መሰል ሓሳብካ ምግላጽ መሰረታዊ መሰልን እምነ ኩርናዕ ዴሞክራስን እኳ እንተኾነ መሰል እምነት እውን ቅዋማዊ መሰረት ኣለዎ ኢሉ ብዛዕባ ሃይማኖትን እምነትን ሃናፅ ዝርርብ ክውን ዝገብር ከዓ መሰል ሓሳብካ ምግላጽ ከም ዝኾነን
ብዘይካዚ መሰል ብዛዕባ እምነትካን ናይ ህይወት ኣመለኻኽታኻን ሓሳብካን ከተንጸባርቕ ዝከኣል ኣይኮነን ክብል ቱል ኣተሓሳሲቡ ኣሎ። ሃገር ሩዋንዳ ካብ ብሪጣንያ ንዝምለሱ ሓተቲ ዕቑባ ንምቕባል ምድላዋት ትገብር ከም ዘላ ተሓቢሩ። መርበብ ሓበሬታ ሞኒተር ካብ ካምፓላ ንሚኒስትር ጉዳያት ወፃኢ ሩዋንዳ ቪንሰንት ቢሩታ ብምጥቃስ ብዘቕረቦ ዜና ካብ ብሪጣንያ ዝምለሱ ዜጋታት ዝተፈላለዩ ሃገራት ዝኾኑ ሓተቲ ዕቑባ ካብ ገበናት ናፃ ምዃኖም ቅድመ ምፅራይ ክካይድ ከም ዝኾነ እውን ተሓቢሩ ኣሎ። መንግስቲ ሩዋንዳ ብመገዲ መትረብ እንግሊዝ ኣቢሎም ብባሕሪ ዝኣተዉ እሞ ንዘቕረብዎ ሕቶ ዕቑባ ብመንግስቲ ብሪጣንያ ተቐባልነት ዘይረኸቡ ስደተኛታት ንምቕባል ሆቴላትን ካልእ ማእከላትን የዳልዉ ከም ዘሎ እቲ መርበብ ሓበሬታ ሓቢሩ። መብዛሕትኦም ዜጋታት ኤርትራ ምዃኖም ዝተሓበረ ካብ እስራኤልን ሊብያን ዝተመልሱ ስደተኛታትን ሓተቲ ዕቑባን ክትቅበል ዝጸንሐት ሩዋንዳ ብግቡእ ከተተኣናግዶም ከም ዘይከኣለት እያ ክትውቀስ ጸኒሓ። ብፍላይ ነቶም ካብ እስራኤል ዝተመልሱ ኤርትራውያን ብዘይ ዝኾነ ሕጋዊ ሰነድ ሕጋዊ ናይ መንበሪ ፍቓድ መስርዕን ኣብ ጎደናታት ከም ዝፈነወቶም እውን እቲ ጸብጻብ ኣረጋጊጹ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ ዘይሓፂር ጸብጻብ ኩነታት ኣየር ዝሰሙን ናብ ካልኦት ዜናታት ከሰጋግረኩም እየ። ሰናይ ምክትታል። ኤምባሲ ሃገረ ሩስያ ብኢትዮጵያ ካብ 19 ሚያዝያ 2022 ኣብ ዘውፅኦ መግለፂ ንዝኾነ ዝቐርብ ዘሎ ናይ ኢትዮጵያውያን ናይ ውትድርና ሕቶ ከም ዘይቅበል ኣፍሊጡ ኣሎ። እዚ መግለፂ እዚ ነቲ ኣድላይ ብዝኾነ ኩሉ መገዲ ኣብ ጎኒ ሩስያ ደው ክንብል ኢና ብምባል ብዙሓት ኢትዮጵያውያን መንእሰያት ኣብ ኣፍ ደገ እቲ ኣብ ኣዲስ ኣበባ ዝርከብ ኤምባሲ ሩስያ ብብዝሒ ተሰሊፎም ድሕሪ ምቕናዮም ዝተዋህበ ግብረ መልሲ ከም ዝኾነ ተሓቢሩ ኣሎ። ጋዜጠኛታት ቢቢሲ ኣብቲ ከባቢ ኣብ ዝተንቀሳቐስሉ እዋን ብዙሓት መንእሰያት ኣድላዩ ዝበልዎ ሰነዳት ሒዞም ኣብ ከባቢ እቲ ኤምባሲ ተሰሪዖም ከም ዝተዓዘቡን ኣብ ኣፍ ደገ እቲ ኤምባሲ ደው ኢሉ ንጽበይ ንዝነበረ ሓደ መንእሰይ ቢቢሲ ከም ኣዘራሪቡ ከም ዝገለጾ ብጽቡቕ ደሞዝ ኣብ ውትድርና ይኹን ካልእ ዝኾነ ዝተረኽበ ስራሕ ክቁፅር ከም ዝመፅን ድሕሪ ምግላጽ ንሩስያ ይፈትዋየ ኢሉ ቢቢሲ ዘዘራረቦም ካልኦት ሰባት ብወገኖም ኣብ ሩስያ ብርክት ብዝበለ ደሞዝ ስራሕ ከም ዘሎ ሰሚዖም ናብቲ ኤምባሲ ኣፍ ደገ ከም ዝተኣከቡ እቲ ጸብጻብ ኣረጋጊጹ። ኣብ ዝሓለፈ ሰሙን ሓንቲ ፍልጥቲ መርከብ ውግእ ሩስያ ብዝወረዳ ዕንወት ኣብ ጸሊም ባሕሪ ወይ ከዓ ብላክሲ ምጥሓላ ዝዝከር ኮይኑ እታ ምዕቡል ሚሳይላት ዝዓጠቐት ሞስኩቫ ብባርዕ ተሰንያ እናጠሓለት ዘርኢ ደረቕን ተንቀሳቓሲ ስእልታትን ድሕሪ መዓልታት ኣብ መርበባት ኢንተርነት ተዘርጊሑ ከም ዘሎ ተሓቢሩ። ኣብቲ እሙን ስእልታትን ቪድዮታትን ከም ዝኾነ ዝእመነሉ እትረአ መርከብ ምስ ቅርጽን ዲዛይንን ናይታ ኒኩለራዊ ኣጽዋር ክትውንጭፍ እትኽእል ሞስኮቫ ዝመሳሰል ከም ዝኾነን ሩስያ ከም ዝበለቶ ጠንቂ ምጥሓል ናይታ ሓንቲ ካብ ዓበይቲ መራኽብ ውግእ ሓይሊ ባሕሪ ሩስያ ዝኾነት ሞስኮቫ ባርዕ ሓዊ ምስ ኣጋጠማ ምስኣ ዝነበረ ተተኮስቲ ብምፍንጃሩ ዝተላዕለ ባርዕ ምዃኑ ሓቢሩ ኣሎ። ሰመን ግዜ ሃገረ ሩስያ እታ መርከብ ድሕሪ እቲ ዘጋጠማ ኩነታት ድማ ናብ ውሑስ ወደብ ተሳሒባ እናኸደት ብሰንኪ ኣብቲ ባሕሪ ዝተላዕለ ሓያል ማዕበል ጥሒላ ከም ዝጠሓለት ክብሉ ንኣገልግሎት ታሳብ ዝሃብዎ ሓበሬታ ኣረጋጊጾም። ዩክራይን ግን ብሚሳይላት ተሃሪማ ከም ዝጠሓለት መጎት ኣቕሪቦም ከም ዘለዉ እውን ዝተፈላለዩ ጸብጻባት ኣረጋጊጾም።
ዳማሪስ ማቱዋ ዝተባህለት ኬንያዊት ዝመበቆላ ናይ ባሕረይን ዘግነት ዘለዋ ኦሎምፒካዊት ኬንያዊት አትሌት ኣብ ምዕራብ ኬንያ ብትርከብ ኣተን ትበሃል ከተማ ሞይታ ከም ዝተረኽበት ፖሊስ ኬንያ ኣፍሊጡ ኣሎ። እዚ ቅድሚ 6 ኣዋርሕ እውን ኣብታ ከተማ ኣግነስ ትሮፕ ዝተባህለ ውሪይቲ ኬንያዊት አትሌት ከም ዝተቐተለት ዝዝከር ከም ዝኾነን ጓል 28 ዓመት ዳማሪስ ማቱዋ ብኻራ ከም ዝተቐተለት ሰብ መዚ ፖሊስ ሓቢሮም ኣለዉ። ፖሊስ ኬንያ ዓርካ ንዳማሪስ ማቱዋ ዝኾነ ኢትዮጵያዊ አትሌት ቀዳማይ ጡርጡር ብምግባር ይደልይዎ ከም ዘለዉ ክሕበር እንከሎ ኣብ ምዕራባዊ ዞባ ኬንያ ትርከብ ከተማ ኢተን ብዙሓት ናይ ነዊሕ ርሕቀት ዝወዳደሩ አትሌታት ንልምምድ ዝጥቀሙላ ከተማ ከም ዝኾነት ይፍለጥ። ወርሒ ጥቅምቲ ናይ ዝሓለፈ ዓመት ኣብ ከተማ ኢተን ዝተቐተለት ኬንያዊት አትሌት ኣግነስ ትሮፕ ሞታ ንብዙሓት ኬንያውያን ከሰንብድ እንከሎ ብቕትለታ ዝተጠርጠረ በዓል ቤታ ስጋብ ሕጂ ኣብ ቀይዲ ከም ዝርከብ ምንጭታት ፖሊስ ኬንያ ሓቢሮም ኣለዉ። ዝኸበርኩም ተኸታተልቲ ሃርሞኒ ሚድያ ንሎሚ ረቡዕ ዝተዳለወ ናይ ዜና መሰናድኦ ዝስጋብ ሕጂ ክትከታተልዎ ፀናሕኩም እዩ። ኣብ ዝመጽእ ዘሎ ዓርቢ ብተመሳሳሊ ናይ ዜና መሰናድኦ ስጋብ ንራኸብ ንሎም በዝወዲ ኣለኹ። ሰላም ደሓናምስ እዩ። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።